ሰላም ሰላም ክቡራት ኣሕዋት ተኸታተልቲ ጠቓሚ ሜድያ፣ እንኳዕ ብሰላም ደጊምና ተራኸብና። ሎም መዓልቲ ምሳኻትኩም ዘለኹ እውን ሓውኹም ተስፎም እየ። ከም ወትሩ ቅድሚ ናብታ ኣርእስተይ ሒዝዮ ዘለኹ ኣርእስቲ ምስጋረይ፣ ኣጋይሽ ተዳኸንኩም ሳብስክራይብ ክትገብሩ፣ እታ ኖቲፊኬሽን ደወል ከዓ ክትጥውቕዋ፣ ነቲ ቀጻሊ ነውርዶ ሓድሽ ቪድዮ ተኻፈልቲ ናቱ ክትኮኑ ኣብ ግዜኡ ምእንቲ ክትረኽብዎ፣ ብኽብሪ የዘኻኽረኩም ማለት እዩ። ቅድሚ ናብታ ኣርእስቲ ምኻደይ ከዓ ኩልኻትኩም ጠቐምቲ ምዃንኩም ኣይትረስዑ። ጠቐምቲ ኢኹም ክብለኩም ከዓ ደስ ይብለኒ። ሎም መዓልቲ እምበኣር፣ እንታይ እየ ክብል ደልየ መፅየ ዘለኹ? መቸም፣ ኣብ ቆልዑ ብዙሕ ተገዳስነት ከም ዘለኒ ብዝተፈላለየ መንገዲ ሪኢኹም ኣለኹም ኣብቲ ቪድዮታት ናተይ። ብጣዕሚ ትገርመኒ ነገር፣ እዞም ኣብ ደገ ንነብር፣ ኣብ ወፃኢ ንነብር ህዝቢ፣ ኤርትራውያን ወይ ትግርኛ ተዛረብቲ ሕብረተሰብ፣ ወድኻ ሒዝካ ወይ ውላድካ ሒዝካ ትከይድ ኣብ ገለ ክትራኸብ ከለኻ፣ እቲ ውላድካ ትግርኛ ክዛረብ ምስ ሰምዕዎ፣ "ዋው፣ ትግርኛ ክዛረብ ይኽእል? ይገርመካ እዩ፣ ከመይ ገይሩ ክኢልዎ?" ይብሉኻ ማለት እዮም። ከመይ ገይሩ ክኢልዎ? ብጣዕሚ እዩ ዝገርመኒ። ክወቕሶም ኢለ ኣይኮንኩን፣ ነቶም ከምኡ ዝብሉኒ እውን ብዙሕ ግዜ ዝዛረቦም እየ። እቶም ደቅኻ እቲ ከምኡ ኢሉ ዝሓተካ ዘሎ ከመይ ገይሩ ክኢልዎ ይገርመካ እዩ ዝብለካ ዘሎ። እቶም ናቱ ውሉድ እኮ ቋንቋ ናይቲ ዓዲ ይዛረቡ እዮም። ናተይ ሕቶ እንታይ እያ? ከመይ ገይሮም ቋንቋ ናይቲ ዓዲ ክኢሎሞ እየ ዝብሎም። ስለዚ፣ ደቅና፣ ቋንቋና ምኽኣሎም ከገርመና ኣይግብኦን እዩ። ደቅና ቋንቋና ምኽኣሎም ሲ፣ ባህርያዊ ክኾን ዝግብኦ። ቋንቋና ምኽኣሎም ሲ ብጣዕሚ ምሻሎ፣ ኣዝዩ ቀሊል ባህርያዊ ክኾን ዝግብኦ ከነካብዶ ኣይግብኣናን እዩ። ስለምንታይ ኢና ኣካቢድና ንሪኦ ዘለና እንተዳኢልና፣ ስለምንታይ እዮም ደቅና ነቲ ቋንቋና ዘይክእልዎ ዘለዉ እንተዳኢልና፣ ንሕና ባዕልና ኣካቢድና ስለ ንሪኦ፣ ደቅና ቋንቋና ክኽእልዎ ከም ዘይክእሉ ጌርና እንተዳ ንሕና ሓሲብና፣ ንሕና ንደቅና ቋንቋ ክንምህሮም እውን፣ ስጉምቲ ኣይንወስድን ኢና። ምኽንያቱ ኦረዲ ኣብ ርእስና ደቅና ኣብ ደገ ዝዓብዩ ዘለዉ ደቅና ነቲ ናትና ቋንቋ ክኽእልዎ ኣይክእሉን እዮም ዝብል ስነ ሓሳብ ወይ ሓሳባት ወይ ርድኢት ተዳ ሒዝና፣ ነቲ ቋንቋኦም ንክኽእልዎ ዝኾነ ስጉምቲ ኣክሽን ኣይንወስድን ኢና። ስለዚ ነቲ ቋንቋ ዝኸኣለ ቆልዓ ተሪእና ሽዑ ንግረም፣ "ዋው፣ ከመይ ገይሩ ክኢልዎ?" ንብል። እዚኦም ተመራመርቲ ከም ዝዛረቡ ግን ሓደ ቆልዓ at the same time ብሓደ ግዜ ሓሙሽተ ካብኡ ንላዕሊ ቋንቋታት ብሓንሳብ እናኸኣለ ክዓቢ ከም ዝኽእል ይዛረቡ ማለት እዮም። ስለዚ እንተ ደኣ ሓደ ቆልዓ፣ ብዙሕ ቋንቋታት እናኸኣለ ክዓቢ ዝኽእል ተኾይኑ፣ ኣብዚ ዘለኹ ሃገር ዘለዉ ሪሰርቸርስ ከ እንታይ ይብሉ? ቋንቋ ኣደ ዝኽእል ቆልዓ ካብ ቋንቋ ኣደ ዘይኽእል ቆልዓ ነቲ ቋንቋ ናይቲ ዓዲ ብቐሊሉ ክመልኮን ክኽእሎን ክዛረቦን ይኽእል። ምኽንያቱ ፖይንት ኦፍ ሬፈረንስ ኣለዎ፣ መወከሲ መበገሲ ኣለዎ ክውከሰሉ ዝኽእል ማለት እዩ። ስለዚ እንታይ ክብል ደልየ ክቡራት ኣሕዋት፣ ደቅና ቋንቋኦም ንክኽእልዎ፣ እቲ ዝቐለለ መንገዲ ኣብ ኢድና እዩ ዘሎ። ደቅና ቋንቋኦም ንክኽእልዎ፣ እቲ ዝቐለለ መገዲ ኣብ ኢድና እዩ ዘሎ ክብለኩም ከለኹ ንሕና ኢና ማለት እዩ። ንሕና እንተ ደኣ ኣተሓሳስባና ኣረዳድኣና፣ ንሕና እንተ ደኣ ነቲ ቋንቋና ንኽእሎ ኮይንና፣ ንሕና ንኽእሎ ቋንቋ ከዓኒ ምስ ደቅና እንተ ደኣ ብኡ ክንዘራረብ ጀሚርና፣ ብዙሕ ቴክኒክስ ኣለዎ። ቅድሚ ሕጂ እውን ክልተ ቪድዮ ኣውሪደ ኣለኹ፣ ከመይ ጌርና ንደቅና ቋንቋኦም ዝኽእልዎ ንገብሮም ዝብል። እቲ ዝዓበየ፣ መበገሲ ንደቅና ቋንቋኦም ንክኽእሉ ግን ኣብ ናትና ኣእምሮ እዩ ዘሎ። ንሕና ንቋንቋና ክኽእልዎ ከም ዝኽእሉ ክንፈልጥን ክንርዳእን ክንኣምንን ክንክእል ኣለና። ሽዑ ኢና ኣክሽን ስቴፕስ ንወስድ ማለት እዩ። ንደቅና ንክመሃርዎ ንክኽእልዎ ስጉምቲ ንክንወስድ ሓይሊ ንረክብ። ምኽንያቱ ኦረዲ ከም ዝኽእልዎ ፈሊጥና ኣለና። ሓደ ግዜ ኣብ ሓደ ቦታ ወይ ከዓ ናብዚ ዓዲ ምስ መጻኹ፣ "እዚ ቋንቋ ናይዚ ዓዲ ብርቱዕ" ኢሉኒ ሓደ ወዲ ማለት እዩ፣ ምሳይ ዝመጸ። ሽዑ ኣነ ሓንቲ ሕቶ ሓቲተዮ፣ "ከማና ሓበሻ ቋንቋ ናይዚ ዓዲ ክዛረቡ ከለዉ ሰሚዕኻ ወይ ርኢኻ ትፈልጥ ዶ?" "እወ፣ ሰሚዐ እያ።" "ስለዚ ከማና ሓበሻ፣ ከማና ትግርኛ ተዛረብቲ ነዚ ቋንቋ ክዛረብዎ ዝኽእሉ ተኾይኖም፣ ኣነ ኸዓ ክዛረቦ ይኽእል እየ። ናይ ግዜ ሕቶ እዩ።" ዝብል መልሲ ሂበዮ ማለት እዩ። ስለዚ፣ ንሕና ነቲ ቋንቋና እንተ ደኣ ክንዛረቦ ንኽእል ኮይንና፣ ከማና ወለዲ ኸዓ ደቆም ቋንቋኦም ክዛረቡ እንተ ደኣ ኣኽኢሎሞም፣ ስለዚ ደቅና ናይ ግዜ ሕቶ ደኣ እምበር ቋንቋ ናይ ወላዲኦም ክዛረብሉ ዘይኽእሉ ምኽንያት የለን ማለት እዩ። እንተ ደኣ መጽናዕቲ ሓደ ቆልዓ ልዕሊ ሓሙሽተ ቋንቋ ኣብ ሓደ ግዜ እናመለኸ፣ እናኸኣለ፣ እናተማህረ ክዓቢ ይኽእል እዩ ይብለና ሃልዩ፣ ንሕና ንደቅና ኣብቲ ስታንዳርድ እቲ፣ በቲ መለክዒ እቲ ክዓብዩ ክኽእሉ ከም ዘለዎም ክንኣምን ክንክእል ኣለና፣ ክንርዳእ ክንክእል ኣለና፣ ናብኡ ገጽና ከኣ ነቶም ቆልዑ ክንደፍኦም ክንክእል ኣለና። ቆልዓ ኩሉ ግዜ እናዓበየ እዩ ዝኸይድ። ቆልዓ ብስጋ እናዓበየ መጽእ፣ ኣካላዊ ዕቤት የርኢ፣ ስምዒታዊ ዕቤት የርኢ፣ ኣእምሮኣዊ ዕቤት የርኢ። ስለዚ ቆልዓ ኩሉ ግዜ ኣብ ናይ ምዕባለ ደረጃ ስለ ዘሎ፣ እንተ ደኣ ንስኻ ብዘይ ምቁራጽ ቀጻሊ ሰሪሕኻ ዓዪኻ ምስቲ ቆልዓ፣ እቲ ቆልዓ ክመልኮ ዘይክእል ቋንቋ የብሉን። ትግርኛ ክመልኽ ይኽእል፣ ናይቲ ዘለኻዮ ዓዲ ቋንቋ ክመልኽ ይኽእል፣ እንግሊሽ ክመልኽ ይኽእል፣ ካልእ ዓይነት ቋንቋ ክመልኽ ይኽእል። ጥራይ ንስኻ ባይታ ኣጣጥሓሉ፣ ጥራይ ንስኻ ዕድል ፍጠረሉ፣ ክመሃረሉ ዝኽእል ዕድላትን ባይታን መሳርሒታትን ጥራይ ቀርበሉ እምበር፣ እቲ ቆልዓ ክመሃር ጸገም የብሉን። ኣብ ናይ ምዕባለ ደረጃ ህይወት ስለ ዘሎ ማለት እዩ። ከምዚ ናትና ኣብ ዝተወሰነ ደረጃ ዕቤት በጺሑ ስታክ ዝገበረ ኣይኮነን፣ ደው ዝበለ ኣይኮነን፣ ወይ በተሓሳስብኡ ኣይክእልን እየ ዝብል ኣተሓሳስባ ዘማዕበለ ኣይኮነን። ንሕና መብዛሕትና ኣይክእልን እየ፣ ኣይትኽእልን ኢኻ ገለ ዝብል ኮሚታት ስለ ዘዕበየና፣ ብተመክሮ ናይ ህይወትና ከዓኒ ካብ ዝሓለፍናዮ ተመክሮ ተበጊስና ነዚ ዝመጽእ ዘሎ ህይወትና ብኡ ስለ ንቕልሶ እንታይ ንብል? ኣብ ዝሓለፈ ግዜ እንተ ወዲቕካ፣ ሕጂ ኸኣ ክትወድቕ ኢልካ ኤክስፔክት ትገብር፣ ትጽበ ማለት እዩ። ኣብ ክንዲ ካብ ዝወደቅካዮ ተማሂርካ ክዕወት እየ ኢልካ ትጓዓዝ፣ ብዝሓለፈ ተመክሮኻ ንመጻኢ ህይወትካ ስለ ትልክዖ፣ ከምኡ ክትልክዖ እውን ስለ ተኽእሎታት ዘሎ፣ እንታይ ትኸውን? ኣእምሮኻ ትዓጹ፣ ንሓድሽ ነገር ኣእምሮኻ ዝተዓጽወ ይኾን። ቆልዓ ግን ከምኡ ኣይኮነን። ስለዚ ደቅና ንሓድሽ ነገር ኣእምሮም ዕጹው ኮይኖም ንኸይዓብዩ ክንሕግዞም ይግባኣና እዩ። እቲ ዕድላት ክንፈጥረሎም ኣለና፣ ክመሃርሉ ዝኽእሉ ዕድላት። ቅልል ዝበለት መገዲ፣ ንስኻ እንተ ደኣ ትግርኛ ትዛረብ ኮንካ፣ ምስ ውላድካ ኩሉ ግዜ ትግርኛ እንተ ተዛሪብካ፣ ትግርኛ ኸኣ ክትዛረበሉ እትኽእል ዓይነት ቋንቋ ምዃኑ ኣሚንካ፣ ንውላድካ እንተ ኣእሚንካዮ፣ ውላድካ ብቐሊሉ ነቲ ቋንቋ ክመልኮ ይኽእል እዩ። ካልኣይቲ ቅልል ዝበለት ኤግዛምፕል፣ ንስኻ እንግሊሽ ኣይትኽእልን ኢኻ፣ ካልእ ቋንቋ ኢኻ ትኽእል። ንበል ኣብ ጀርመን ኢኻ ዘለኻ፣ ጀርመን ኢኻ ትኽእል፣ እንግሊሽ ግን ኣይትኽእልን ኢኻ። ንውላድካ ኣብ ገዛ ኩሉ ግዜ ንስኻ ትዛረቦ ከለኻ ኣብ ትግርኛ እንተ ተዛሪብካዮ፣ ቲቪ ክትውልዓሉ ከለኻ ኩሉ ግዜ ናይ እንግሊሽ ዩቲዩብ ተወሊዕካሉ፣ እንግሊሽ እቲ ቆልዓ ይመሃር ይኽእል ማለት እዩ። የጽርያ። እንግሊሽ ፐርፌክት ክኾን ይኽእል ዩቲዩብ ብምርኣይ ጥራይ። ቀጻሊ እንተ ደኣ እቲ ቋንቋ ጀርመን ኣሊኻ፣ እቲ ቋንቋ ጀርመን ኣብ ቤት ትምህርቲ ስለ ዝረኽቦ፣ ኣብቲ ሕብረተሰብ ስለ ዝረኽቦ፣ ኣብቲ ገዝኡ ናይ እንግሊሽ ዝፈትዎ ዓይነት ዩቲዩባት እንተ ርኢኻ፣ እቲ ናቱ ዝንባለ ደስ ዝብሎ፣ ኩዕሶ ዝፈቱ ተኾይኑ፣ ኤሌክትሮኒክስ ዝፈቱ ተኾይኑ፣ ከምኡ ዓይነት ምሽ ኣሎ፣ ንኡ ዝስሕቦ ዓይነት እናርኢኻ፣ በቲ ብናይ ጀርመን ዝሪኦ ዓይነት ዩቲዩብ ርኢኻ ክትፈልጦ ትኽእል ኢኻ እንታይ ይፈቱ። ከምኡ ብእንግሊሽ እንተ ክትረኽበሉ ክኢልካ፣ እቲ ቆልዓ ቋንቋ እንግሊሽ ይኽእል። ስለዚ ጀርመን፣ እንግሊሽ፣ ትግርኛ ኸኣ ካባኻ ሰለስተ ቋንቋ at the same time እናመለኸ ክመጽእ ይኽእል እዩ ማለት እዩ። ስለዚ ክቡራት ኣሕዋት፣ እንታይ ክብል ደልየ፣ እቲ ዋው፣ ከመይ ገይሩ እዚ ቆልዓ ትግርኛ ክኢሉ ዝብል ኣተሓሳስባ ኣብዚ ዘሎ ጸገም እዩ እምበር ኣብቶም ውላድና፣ ኣብቶም ደቅና ዘሎ ጸገም ኣይኮነን። ስለዚ ኣጆና ንበርትዕ፣ ንደቅና ከዓኒ ከም ኩሎም ዓይነት ቆልዑ ማልቲዳይመንሽናል ኮይኖም ብዙሕ ዓይነት ቋንቋ፣ ብዙሕ ዓይነት ክእለት ዘለዎም ኮይኖም ክዓብዩ ጥጡሕ ባይታ እናፈጠርና፣ ንሕና ዘይበጻሕናዮ ንሶም ንክበጽሕዎ ኣፍደገ ንኽፈተሎም። ንሕና ብዝተፈላለየ ምኽንያት፣ ኣጋጣሚታት እቲ ክንገብሮ ዝግባኣና፣ ክንበጽሖ ዝግባኣና ኣይረኸብናዮን። ስለዚ ብዙሕ ንጋደል ኣለና። ምናዳ እዞም ኣብ ደገ ዘለና፣ መቸም ኣብቲ ዝነበርናዮ ሃገር ስለ ዘይጠዓመና ኢና ናብዚ መጺና። ሕጂ ግን ኣብዚ ዝምችእ ቦታ ኮይንና ንደቅና ሊሚቴሽን ኣይንግበረሎም፣ ገደብ ኣይንግበረሎም። ብዝተፈላለየ መንገዲ ኣዝዮም ብሉጻት ውሉድ ኮይኖም፣ ማልቲዳይመንሽናል፣ ብዙሕ ቋንቋ፣ ብዙሕ ክእለት፣ ብዙሕ ፍልጠት ሒዞም ክዓብዩ ጽቡቕ ተኽእሎታት ስለ ዘሎ፣ ነቲ ኣፍደገ ክንከፍተሎም ከዓኒ ኣእምሮና ንኽፈቶ ኣይንዕጸዎ ክብል ስለ ዝደለኸ፣ ክሳብ ሕጂ ተገዲስኩም ጽን ኢልኩም ስለ ዝሰማዕኩምኒ ብዙሕ የመስግነኩም። ሳብስክራይብ ምግባር ኣይትረስዑ፣ ሼር ምግባር ኣይትረስዑ፣ ላይክ ምግባር ኣይትረስዑ። ዝተፈለየ ሓሳብ ተልዩኩም፣ ሓደ ዓይነት ሓሳብ ተልዩኩም፣ ርእይቶኹም ኣብ ታሕቲ ምጽሓፍ ኣይትረስዑ። ንዓይ እውን ብዙሕ ስለ ዝጠቕመኒ። ኣብ መወዳእታ ኩላትኩም ጠቐምቲ ምዃንኩም ከይትርስዑ እናበልኩ፣ ምሳኹም ዝጸናሕኩ ሓውኹም ተስፎም እየ። ብኻልእ ኣጋጣሚ ክሳዕ ንራኸብ፣ ሰሰናዩ። ባይ።